ሰላም ሰላም ተኸታተልቲ መደብ ሕጻር ዋና። ሎሚ ኸዓ ካልኣይ ክፋል ምስ ሓውና ጅምዕ ብእምነት መፂእና ኣለና ማለት እዩ። ንጅምዕ ብእምነት ሒዘልኩም ዳግማይ መፂአ ኣለኹ። ጽቡቕ ናይ ምክትታል ግዜ ይግበረልና። ጅምዕ ሓወይ እንኳዕ መጻእካ፣ እንኳዕ ብሰላም መጻእካ። መርሓባ መርሓባ ኣሚና ሃፍተ፣ ከመይ ኣምሲኻ? ከምኡውን ክቡራት ተኸታተልትኻ ከመይ ኣምሲኹም? ብሩኽ ምሸት ክኾነልና ኸዓ ይምነ። እሺ፣ ጅምዕ ሓወይ፣ ኣብ ዝሓለፈ ግዜ መደብና ክንዓጹ ከለና ስነ ጥበባዊ ምዃንካ ኢና ኣዕሊልና ነርና። ንዓኣ ተንቢህናሎም ኢና እታ መደብ ዓጺናያ። ስለዚ ንዓኣ ብኣኣ ኢና ክንጅምር ሎም መዓልቲ። ስነ ጥበበኛ ጅምዕ ብእምነት፣ መኣስን ብኸመይን ኢኻ ጀሚርካዮ ስነ ጥበብ? ኦኬ፣ ኣብ ስነ ጥበብ እኮ ኣነ ነፍሰይ ሕጂ ከም ስነ ጥበበኛ ገለ ክሳይ ከብላ ሽዋ ክብድ ትብለኒ። ግን ፍቕሪ ናይ ስነ ጥበብ ኣለኒ ሓፈሻ ማለት እዩ። ስነ ጥበባዊ ኢለ ክሳይ የብላን እየ፣ ግን ኣፍቃሪ ስነ ጥበብ እየ ኢለ ዝኣምን። ብኸመይ ኣትየ ኸዓ ማሲ ምሳይ ዳርጋ ምሳይ እያ ተወሊዳ ዓብያ ክብል ዝኽእል ኣነ እዛ ክሳይ ግን ኣየፍረኹላን። ብምንታይ ተልካኒ ቅድም ንእሽተይ ኣብ ሱዳን ከለኹሲ ከምዚ ንእሽተይ ከለኹ ቀዳማይ ክፍሊ ገለ ከምዚ ሳይ ሰብ ገለ ምሽ ኣለካ ከምዚ ደረቡካ ገለ ዝበሃል ኣሎ። እዚ ከምዚ ከበሮ ከምዚ ጌርካ ተሃርሞ ገለ መለ ከምኡታት ገለ ይሃርም ገለ ነይረ። ሕጂ ሰብ ዓበይቲ ሲ ከምዚ እስከ ስምዓና ገለ መለ ብሉኒ ደርፍታት ገለ መለ ስምዖም ነይረ። ከምኡ ከዓ ነይሩ ናይ ጀብሃ ደርፍታት ናይ ቀደም ከምዚ በዓል ሻዕብ ኤሪትርያ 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 ደርጊ ወዓስከር ኣስካብ ላሊ ካልኣያ ገለ ዝበሃል ነይሩ። እዚ ናይ 80ታት እዩ። ንዑ ገለ ንደርፍ ነርና፣ እደርፍ ነይረ ማስ ከምዚ ክሳይ ይፈቱ ነይረ ብሓፈሻ ማለት እዩ። ብድሕሪኡ ኣብ ቤት ትምህርቲ ሰውራ ምስ ከድኩ እውን ነቶም ጋንታና ኣኪበ ገለመለ ምስኦም ዝኾነ ከምዚ ናይ ጉጅለ ባህሊ ዓይነት ክሳይ ክንገብር ገለ ንፍትን ነርና። ኣብቲ እንዳ ባህሊ ናይ ጉጅለ ባህሊ ውድብ ማለት እዩ፣ ሓዮትን ዋርሳን ኣብኡ ከድና ኣብቲ ገዛውቶም ማለት እዩ፣ ከምዚ መዓት ዝተበላሸወ ኦርጋን ሓደ ግዜ መላመዲ ክሳይ ከምዚ ጃሳት ገለ ነይሮም ዝከረና። ሕጂ ኣብኡ ሓደ ግዜ ጃስ ኣሎ ዝገጣጠም ብብሎኒታት ብገለመለ ፈናጢሐ ገለመለ ነቶም ጀማዓ ገለ ኣሸኪሞም ንጋንታና ሒዝና ከድና። ነቲ ጃስ ዓበይቲ ከበሮ እዩ ክገርመካ፣ እዚ ብከምዚ ክሳይ ዝህረም ኣብኡ መቸም ሒዝና ምስ መፀና እተን ኣባላት ካበይ ኣምፂኹሞ ገለመለ ገለ ብላና፣ እባ ተደርቢዩ ዝነበረ ናይቶም እንዳ ባህሊ እዩ ውሰድዎ ገለመለ ኣይጠቅምን ኢሎምና ገለ ኢልና እምቧእ ገለ ኢለና ኣይኣመናን። ዝኾነ ግን ድሓር መፂኦም ወሲዶሞ። ግን ኣብኡ ንፃወተሉ ነርና እቶም ነጥቢ 3 ነጥቢ 4 ገለመለ እቶም ከባቢና ማለት ነጥቢ 4 ነጥቢ 5 መፂኦም ኣብኡ ይሃርሙ ገለመለ ብኡ ከዓ ንደርፍ ነርና ዝኾነ ደርፍታት እዚ ናይ ውድብ ማለት እዩ። ሕጂ ኣብኡ እዩ ነይሩ እቲ ክሳይ። ብድሕሪኡ ዒላ በረድ ምስ መጻእኹ ድሕሪ ናጽነት ማለት እዩ፣ ዳርጋ ካብ ገዛና ብዙሕ ጸቕጢ ገለ መጺኡ። ዋላ ትዝክር ተኾይንካ ዝክራ ዲኻ ዝክራ እንዳ ኣሚና ሓደ ግዜ ብጣውላ ገለ ሰናኒዐ ካራ እዚ እንታይ እዩ ዝበሃል ክራር ክራር ገለ ሰሪሐ። እዚ መዝሙር ነይሩ ናይ ኣብ ቤት ትምህርቲ ሰውራ ንዝምሮ ዝነበርና እዚ ንዘበናት ዘድከመኪ ስቓይ ምስ መከረ ኣደራዕኺ ተቐንጢጡ ክትኮንና ሓራ ገለ ዝብል ነይሩ። በዓል ጽንዓትና እምቢታና ጽንዓትና ህላዌና ጽንዓትና ዋሕስናዩ ናይ ገለታት ከምዚ ነይሩ መዝሙራት። ሕጂ ብክራር ገለ ክሳይ ኣብሎ ነይሩ ሽዑ ኣብቲ 91 92 ገለ መለ። ድሕሪኡ ገዛና ጸቕጢ ገይሮም እታ ክራር ሓንሳብ ሰብርዋ ሓንሳብ ኣብቲ ገዛ ኣብ ላዕሊ ሰቕልዋ ከምዚ ክልተ ግዜ ክራር ሰሪሐ ገለ ሰይሮምለይ ማለት እዩ። ሕጂ ኣብቲ ሕብረተሰብ ከዓ ትፈልጥ ኢኻ ናሲ ኣብቲ ስነ ጥበብ ብዙሕ ኣይድግፍን እዩ እቲ ሕብረተሰብና ኩሉ። ከማይ ኢሎም ምስ ደሃሉኒ ገዲፈ ብድሕሪኡ ኣብቲ ናይ 24 ግንቦት ሓደ ግዜ ግጥሚ ገለ ኣብቲ ኣብ ዓድና ኣብኡ የነብብ ነይረ ዝክር ተኾይንካ ወይ ኣብ 20 ሰነ ኣብቲ ህዝቢ ተኣኪቡ ገለ ኣብቲ ትሕቲ ሳግላ ገለ መለ ክንደይ ግዜ ኣብኡ ናይ 20 ሰነ ክሳይ ኣገጥም ነይረ። ሕጂ እቲ ካብኡ ብድሕሪኡ ኣብ ውትድርና ምስ ከድኩ ሽዋ ኣብቲ ንጥፈታት ነይሩ ኣብቲ 24 ግንቦት ወይ ሓድሽ ዓመት ገለ መለ ገለ ክግበር ከሎ ኣብዚ ናይ 99 2000 ማለት እዩ። ካብኡ ጀሚረ ኣብቲ ኣሃዱ ኖርማል ብደረጃ በጠሎኒ ገለ ኮይና ነብል ገለ ከምዚታት እዩ ነይሩ። ሕጂ እቲ በቃ ኣነ ከሎ ምሳይ ደቂሱ እየ ዝብል እቲ ስነ ጥበብ በቲ ዝግባእ ከዓ ኣይተጠቐምኩሉን። በቲ ዝግባእ ኣይተጠቐምኩሉን። እቲ ሞያ ከሎ ምሳይ ብዙሕ ሳይ ኣበልኩዎ ንሳ ንምባል። ኦኬ፣ ጽቡቕ። ጅማ ሓወይ፣ ክንደይ ዝኾና ግጥምን ዜማን ሰሪሕካ ኣለኻ? ግጥምታት ኣሎ ዳርጋ 21፣ 22 ገለ ኾና ማለት ካብ ቀደም፣ ግን ገሊኡ ናይ ቀደም ናይ ተስዓታት እዩ። ኣብ ውትድርና ከለኹ ከሎ ዝደረፍክዎ ገለ ብክራር ሳክት ንነብሰይ ዘዘናግዓሉ ዝነበርኩ ማለት እዩ። ኣርባዕተ ካብአን ብክራር ገለ ዝተደርፋ ነይራ። ኣብ ኤርትራ ሓደ ግዜ ኢንተርቪው ገለ ሰሚዕካ ነርካ ተኮይንካ ኣብ በርናምጅ ኣብ መደብ ትግረ ማለት እዩ። ከምዚ ሰዓት ስነ ጥበባት ገለ መለ ነይራ። ሓደ ግዜ ኣብኡ ብኸመይ ሳይ ከም ዘበልካ ገለ መለ ገለ ገለ ተባሂለ እቲ ነገር ንእሽተይ ኢንተርቪው ተገይሩ ነይሩ። እተን ገሊአን ብክራር ኣብኡ ተሰሚዐን ነይረን። ገሊአን ከዓ ሕጂ ዝተወሰኸ እየን ማለት ክሳብ 20፣ 21፣ 22 ገለ ክኾና ክእላ እየን ማለት እዩ። እዚ ሕጂ እዚ 20 ገለን ኣብ ህዝቢ ብኸምኡ ብክራር ገለስ ቀሪቡ እዩ ኣቕሪብካዮ ኢኻ። እዎ፣ ባዕለይ ዝደርፎ ገለ መለ ኖርማል ክሳይ እዩ። ኣሲ ሓደ ኣብቲ እንታይ ኣሎ ሕጂ ኣብዚ ናይ ትግረ ከዓ ትከታተሎ ኣለኻ ወዲ ሃብተ፣ ብዙሕ ዳርጋ ደረፍቲ ገለስ የለውን ሕጂ ኣብዚ ግዜ እዚ ማለት እዩ፣ ካብዞም ተካእቲ ማለት እዩ እምበር እቶም ዓበይቲ እኮ ኣለዉ። ሕጂ ሰኣን ኣራኽቦ ሰኣን ክሳይ ይኸውን እቲ ነገር ክሳይ ኣቢሉ ኣሎ። ማሲ ንግዚኡ ክሳብ ዝደርፎ ዝብል ማለት እዩ እምበር ኣነ እኮ ክደርፎ ክንደየናይ ሕጂ ብዙሕ ክሳይ የብለየን። ግን ካብ ኣነ ክደርፎ ሰብ ክህቦ ሰብ ክደርፎ ገለ መለ ከምዚታት እየ ዝደሊ። ብመዓልቲ ከዓ ወፂ ክኸውን። ንስነ ጥበባውያን ዝሃብካዮም በዓል መን ኣሎ? ኣብ ህዝቢ ዝተዘርግሐ ማለት እዩ። ካልኦት ስነ ጥበባውያን ዝሃብካዮም ግጥምታት ኣሎ? የለን፣ ሓንቲ ጥራይ ዘላ ምናልባት ዝተሰምዐት። ክልተ ሰለስተ ምስ ገለ ስነ ጥበባውያን ከምዚ ሓደሽቲ ገለ ነይሮም። በቲ በቲ ኢሉ መቸም ኣነ ንዓይ ኣይዓገቡንን ኣብቲ ስርሓቶም፣ ዋላ እውን እሶም ነቲ ክሳይሲ ብዙሕ ክሳይ ኣበለን። ገዲፍና ንግዜ ንግደፎ እሱ። እቲ ሓንቲ ግን ኣላ፣ ሓንቲ በስ ዝተሰምዐት ንስነ ጥበባውያን ክሳይ ምናልባት ሰሚዕካ ትኾንካ ወይ ኩሎም ተኸታተልትኻ ማለት እዩ። ናይ ወዲ ማማ ደርፊ ነይራ፣ ተኽለ ነጋሲ ማለት እዩ። ዓመት ድያ ዓመትን ገለን ገለን ዝወፀት እሳ ጥራይ ኣላ ኣብ እዝኒ በፃሕቲ ወይ ኣብ እዝኒ ሰማዕቲ ዝበፅሐት ማለት እዩ። እንታይ እያ? ካልእ መንደሪነት እያ ትብል። መንደሪነት እያ፣ ፅብቕቲ ደርፊ እያ፣ ወዲ ማማ ደርፋ። ካልእ ኖርማል ሓንሳብ ብክራር ኣብ ላይፋት ሓንሳብ ብከምዚ ከምዚ ዝብል ነይሩ። ከምዚ እዩ ግን ብዝኾነ ግንታ ስነ ጥበብ ሲ ኣፍቃሪ ስነ ጥበብ ተትብለኒ መሓሸ መስለኒ ወዲ ሃብተ። ላ ዋላ ኣጋጣሚ ሕጂ ነዞም ተኸታተልቲ መደብና እውን ብክራር ጌርና ከነስምዖም እዩ እቲ መደብ ነይሩ። ሓንቲ ኣብዚ ምስ መጻእካ ነዞም ናይ ሊብያ ዝደረፍካያ እውን ነይራ እያ። ግን ኣጋጣሚ ኮይኑ ሕጂ ናይ ቴክኒክ ጸገም ኣጓኒፉ እታ ክራር ክትመጽእ ኣይከኣለትን ማለት እዩ። ክንጥቀመላ ኣይከኣልናን፣ ግን ኣብ ቀጻሊ ድሓን ሓደ መዓልቲ ሲ ከተስማዓና ኢኻ ማለት እዩ። ኢንሻላህ። ተማም። ኣብ ዝሓለፈ ግዜ እንታይ ኢልካኒ ነርካ? እንታይ ኢልካ ኣዕሊልካና ነርካ? ወዲ 13 ዓመት ከለኻ ሃገራዊ ስምዒት ተሰሚዕካ ማለት ሲ ህዝቢ ኤርትራ ኣብ ሕማቕ ኩነታት ከም ዘሎ፣ ኣብ ኣዳራዕ መግዛእቲ ከም ዘሎ ተረዲእካ ንሰውራ ክትስለፍ ከም ዝደለኻ ገሊጽካልና ነርካ። ሕጂ ብሓፂሩ ርድኢት ነርካ ህዝብኻ ይውፃዕ ከም ዘሎ፣ ወዲ 13 ዓመት ከለኻ ማለት እዩ። እቲ ፖለቲካዊ ናይ ኩነታት ናይ ኤርትራ ዝነበረ ሲ መሰረታዊ መባእታዊ ርድኢት ነርካ ማለት እዩ። ኣብቲ ሰውራ እውን ኣብ ህዝባዊ ግንባር ይኹን ኣብ ጀብሃ እውን ብዙሓት ምሁራት ነይሮም እዮም። መብዛሕትኡ ከዓ ዳርጋ 90 ሚእታዊት ክንብል ንኽእል ኢና። ኣብ ህዝባዊ ግንባር ይኹን ኣብ ጀብሃ ይኹን ንስለ ናፅነት ኢሉ እዩ ንነፍሱ ወፍዩ ንህዝቡ ከዓ ናፅነት ንምምፃእ እዩ ተሰሊፉ ነይሩ ማለት እዩ። ምናልባሽ እቲ 10 ፐርሰንት ገለ ፀገማት ገለ ክኸውን ይኽእል እዩ፣ ግን መብዛሕትኡ ተጋዳላይ ህዝባዊ ግንባር ዝነበረ ህይወቱ ሂቡ ናፅነት ንኸምፅእ ፖለቲካዊ ደረጃ ንቕሓቱ ምናልባሽ ክፈላለ ክእል ይኸውን እዩ፣ ግድን እዩ። ዋላ ኣብዚ ሕጂ ደንበ ፍትሒ ኢልና ዘለና እቲ ደረጃ ፍልጠትና ፖለቲካዊ በበይኑ እዩ። ግን ኣበየናይ ንራኸብ? ሃገር ኣብ ሕማቕ ኣብ ትሕቲ ህግደፍ ከም ዘላ ኣሚንና ንቃለስ ኣለና ማለት እዩ። ልክዕ ኣብቲ ግዜ ገድሊ ከዓ ኤርትራ ኣብ ምግዛእቲ ከም ዘላ ኣሚኑ መብዛሕትኡ ቃልስ ነይሩ ማለት እዩ። ግን ሓደ ሓደ ግዜ እንታይ ትሰምዕ ኢኻ? እቲ ህዝባዊ ግንባር ከምዚ ምሁራት ዘይብሉ ወይ ከዓ ብደናቁር ዝምራሕ ዝነበረ፣ እንደገና እቲኦም ኣብኡ ዝነበሩ ማለት እዮም ተጋደልቲ ከምዚ ተገዲዶም ዝኸዱ ደኣ እምበር ወይ ከዓ ፈሪሖም ዝጋደሉ ዝነበሩ ደኣ እምበር ብሓቂ ኣሚኖምሉ ቃልሱ ከም ዘይነበሩ ኢሎም ዝዛረቡ ሰባት ኣለዉ ማለት እዩ። ሕጂ ነዚ ከመይ ኢኻ ትርእዮ ንስኻ ማለት እዩ? ነቲ ንቃለሶ ዘለና ቃልሲ ሕጂ ኣንፃር ህግደፍ ንቃለሶ ዘለና ይጠቕሞ ኢልካ ዲኻ ትኣምን ዋላ ይጎድኦ ኢልካ፣ ነቲ ቃልሲ ናህና ይዕንቅፎ ኢልካ ዲኻ ትኣምን ዋላ ኣይዕንቅፎን ኢልካ ኢኻ ትኣምን? ክብድ ኢላ እንድያ እታ ሕቶ፣ ሽዋ ከምዚ ልዕሊ ዓቕመይ ኮይና ትስምዓኒ። ግን በቲ ናተይ ርድኢት ኣብኡ ከለኹ እሳ ከብላ ማለት እዩ። ሓደ እቲ ንእሽተይ ከለኹ ዝኸድክዎ እንታይ ነይሩ ኣነ ኮይኑ ዝስምዓኒ ማለት እዩ ወዲ ሃብተ፣ ከምዚ ቅድሚ ግዜ ዝሓለፍኩ ወይ ከምዚ ቅድም ከማን ዝክር ኣቢላ ነይረ። ቆልዑ ከምዚ ክሳይ እንዳተፃወቱ ከሎ ደቂ 13 ዓመት ሲ ዋላ ሕጂ ኣብዚ ግዜ እዚ ኮይነ ክዝክሮ ከለኹ ደቂ 13 ዓመት ኣብቲ ግዜ እቲ ሲ እቲ ናቶም ኣተሓሳስባ ክትርኢ ከለኻ እቲ ናተይ ሽዑ ዝነበረ ኣተሓሳስባ ክሪኦ ከለኹ ከምዚ ቅድሚ ግዜ ዝዓበየ ወይ ከምዚ እንታይ ምናልባት ተኽሳይ እንተ ብርህቲ ኮይና ቆልዑቶም ምሳይ ዝነበሩ ተረዲካ ወዲ ሃፍተ ኣብ ሱዳን ከለኹ ብዛዕባ ናይ ህዝባዊ ግንባር እንታይ ገይራ ከምዚ ገይራ ጀብሃ ከምዚ ገይሮም ኣብ በዓል ኣቁርደት ከምዚ ገይሮም ህዝባዊ ግንባር ገለ መለ ገለ ገለ ምሻ ኣለካ በቲ ዕላል ትሰምዖ ገለ ተዕሊሎም እንታይ ጀብሃ ገለ ብሉኒ ተረዲካ። እቶም ቆልዑ ስለ ዓቕሞም እዩ እቲ ምሳይ እቶም መፃውተይ ማለት ኣንታ ከምዚ ከምዚ ገይሮም ክስቶ ከምዚ ገይሩ ከምዚ ገለ በዓል ሽዑ እቲ ከምኡ ዝገበረና ሕጂ እንታይ ይብል ኣነ ምናልባት እቶም እቲ ሃዋሁ እቲ ከባቢ ዘለካ ሪኢኻ ኣለካ ኩሉ ግዜ ብዛዕባ ሓደ ፍሉይ ነገር ዝዛረቡ እንተ ኮይኑ ፅልዋ ህልዎ እዩ። ንኣብነት ኣብቲ ዘለካዮ ከባቢ መራ ኩዕሶ ግኑን እንተ ኮይኑ እቲ ቆልዓ ብንእሹ ሲ ብኩዕሶ ክፃወት ክዓቢ እዩ። እቲ ከምዚ ናይ ካልሲ ገይሩ ድዩ ገለመለ ከምዚ ንሕና ቀደም ንገብሮ ዝነበርና ኩዕሶ ናይ ካልሲ ማለት ወይ ብጨርቂ ማለት ናይ ሙዚቃ ከምኡታት። ሕጂ እቲ ከባቢ ዝነበርኩ ኣነ መብዛሕትኡ እቶም ደቂ እቶም መጋደልቲ ናይ ኣቦይ ክኾኑ ክእሉ ክረኽቡኒ ከለዉ ወዲ ብእምነት ከምዚ ነይሩ ኣቦኻ ከምዚ ከምዚ ድሓር ብገለ ብገለ ዋላ ኣብኡ እንዳዕለሉ ከለዉ ብዛዕባ ናይ ቀደም ኣብ ገድሊ ዝገበሮ ገለ ከዕልሉ ከለዉ ሕጂ ዝፅልዋ ነይርዎ መስለኒ። ካብ ከምኡ ተበጊሰ እቲ ፍቕሪ ሃገር መፂኡኒ ክኸውን ይኽእል ብል ሕጂ ብዚ ግዜ እዚ ክዝክሮ ከለኹ እታ ናይ ህዝባዊ ግንባር እቶም ተጋደልቲ ሲ መብዛሕትኦም ፍቕሪ ሃገር እዚ ልክዕ ሓደ ዘጠራጥር ጉዳይ ኣይኮነን። ናሲ ብፍቕሪ ማስ ብድሌት እትገብሮን ተገዲድካ እትገብሮን ሲ በበይኑ እዩ። ብድሌት እትገብሮ ኩሉ ግዜ ናትካ ብቕዓት ተርእየሉ ግዜ፣ ናትካ ተወፋይነት፣ ናትካ ክሳይ ተርእዮ እዩ። ከምዚ ሕጂ ኣብ ህዝባዊ ግንባር ከዓ ከም ቀሊል ነገር ኣይኮነን። እቲ ታሪክ ቅድሚ ናፅነት ህዝባዊ ግንባር ማለት እዩ። ቀሊል ነገር ኣይኮነን። ማሲ ፍቕሪ ሃገር ድሓር ከምዚ ሕጂ ዘሎ ፍቕሪ ከምዚ ነብሰ ፍትወት ኣይኮነን ነይሩ። ሕጂ ብዚ ግዜ እዚ ንዓና እንታይ ኣጥቂዕና ኣሎ? ዋላ ንባዕሎም እዚ ሕጂ እዞም ትማሊ ብፍቕሪ ሃገር ዝልብለቡ ዝነበሩ ሎም ብነብሰ ፍትወት ሃገር ዝሸጡ ወይ ከብዶም ብከብዶም ዝግዝኡ ዘለዉ ማለት እዩ። ኣብቲ ህግደፍ ንበል ኩሉ ተጋዳላይ ብጣዕሚ እቲ እሱ ዝሰርሖ ታሪክ ቀሊል ነገር ኣይኮነን። ኣብ ዓለም መዳርግቲ ዘሎ ኣይኮነን ወዲ ሃብተ። ንኣብነት ህዝቢ ኤርትራ ዝኸፈሎ ዋጋ ወይ እዚ ተጋዳላይ ናይ ጀብሃ ይኹን ናይ ሻዕብያ ማለት ብዘይገድስ ኩሉ ናትና ታሪክ እዩ። እቲ እሶም ዝገበርዎ ታሪክ ወይ ቅያ ወይ ዝኾነ ክሳይሲ ካልእ ዝዳረግ ክሳይ የብሉን። ብዙሕ ነገር ማሲ ኣይተበርበረን ከማን በቲ ዝድለሲ ኣይተፃሕፈን። ኣይተዘንተወሉን ገለ መለ። እዚ ከዓ ኮነ ኢልካ ዝተገብረ ክኸውን ይኽእል፣ ምናልባት በዚ ሕጂ ዘሎ መንግስቲ ህግደፍ ማለት እዩ። እዚ ከዓ እንታይ ነቲ ታሪክ በቲ ዝግባእ ናብቲ ወለዶ ክሓልፍ ኣይደልዮን ይኸውን። ምናልባት ህዝቢ በቲ ዝግባእ ከምዚ እንተነይሮም ኣቦታተይ ሲ ኣነ ከዓ ከምዚ ክኸውን እየ ክብል ትሰብ ኣነ ኮይኑ ብስምዓኒ ማለት እዩ። ወዲ ሃብተ ኣቦኻ ከምዚ ነይሩ፣ እቲ ዝሓለፈ ናፅነት ብከምዚኦም ኣምፂኦሞ ተጋደልቲ፣ ከምዚ ከምዚ ገይሮም፣ ከምዚ ገይሮም። እቲ ታሪክ እንተ ደኣ ሰኒእካ ዓቢኻ ሲ ሰብካ ብተፈጥሩ እንታይ ኣሎ ናይ ምሻ ኣለካ ከምዚ ካብ ገበሮ ኣነ ከዓ ከምዚ ክገብር ገለ ባህልቲ ኢና ከም ሰብ ማለት እዩ። ሕጂ ንኣብነት ብዛዕባ ታሪክ ፀጊብካ እንተ ደኣ ዓቢኻ ንስኻ እውን ታሪክ ኢኻ ክትፍፅም ማለት እዩ። ሕጂ ኣነ ብናተይ ርድኢት ማለት ህዝባዊ ግንባር ብጣዕሚ ወይ ጀብሃ ብሓፈሻ እቲ ዝነበረ ገድሊ ቅድሚ ናፅነት ከቢድ ነገር እዩ ነይሩ። ንነብስኻ ዘይኮንካ ምእንቲ በጃ ካልእ መጻኢት ኤርትራ ስኢሎም ነይሮም። እሶም ተረዲእካ ኣሎ ኣብ ማዕዶ ኮይኖም ዘቃምትዎ መጻኢት ኤርትራ ነይራቶም። እቲ ብድሕሪኦም ዝመፁ ወለዶስ ኣብ ከመይ ዓይነት ህይወት ምሻለካ ኣብ ገነት ዝኾነ ኤርትራ ዋላ ተጋደልቲ ናፅነት ክንርኢና ገለ ዝብል ግምት ብዙሕ ኣይነበረን ኣብ ተጋዳላይ ናይ ህዝባዊ ግንባር። ግን ነቲ ዝመፁ ዘሎ ወለዶ ኣብ ራህዋን ቅሳነትን ዲሞክራሲ ዝመልኣ ሃገር ሓርነት ከምዚታት እዩ ነይሩ። ግን ብድሕሪ ናፅነት እቲ ነገር ተገላቢጡ ከምዚ ንሪኦ ዘለና ማለት እዩ። እቶም ትማል ዓፅሞምን ክሳዮም ዘበሉ ሎሚ ምእንቲ ዘይጠቅም ረብሓ ማለት እዩ ግዙኣት ኮይኖም ኣገልገልቲ ናይቲ መንግስቲ ኮይኖም በራዩ ማሲ ኣብ ዝኸውንን ዘይኮኑን ከጣቕዑ ኣብ ዝኸውንን ዘይኮኑን ዝኾነ ንፃዕዳ ፀሊም ክብሉ ትሪኦም ማለት እዩ። እምበር እቲ ናይ ናፅነት እቲ ቅድሚ ናፅነት ዝነበረ ተጋዳላይ መወዳድርቲ ከማን የብሉን። ንዊሓ ደኣ ከይከውን ብዝኾነ ግን እታ መልሲ መሊስያ ክኸውን ተስፋ ገብር ወዲ ሃብተ። እወ ሕጂ እንታይ እዩ ኣብ ኩሉ እቲ ሽግራት ንሪኦ ዘለና ሕጂ መፂኡ ዘሎ እቲ መሪሕነትን እቲ ተጋዳላይን ተጋዳላይ ንናፅነት ኢሉ እንዳተቃለሰ እቶም መሪሕነት ካብ ጅብሃ ኮኑ ኣብ ሻዕብያ ንስልጣኖም እዮም ይቃለሱ ነይሮም። ሕጂ መጋበርያ ገይሮሞ ማለት እዩ። እዚ ከዓ የጋጥም እዩ። ዋላ ፕራይቬት ህይወትና እውን እንተሪእናዮ በዓልቲ ሓዳርካ እውን ትጠልመካ እያ፣ በዓልቲ ቃል ኪዳንካ ማለት እዩ። ሕጂ እቲ መሪሕነት ንስልጣን ኢሉ ይቃለስ ነይሩ፣ እቲ ተጋዳላይ ከዓ ህዝቡ ናፅነት እቲ ሕልሚ ናይ ናፅነት እዩ ነይርዎ እቲ ተጋዳላይ። እቲ መሪሕነት ከዓ ኣብ ስልጣን ክነብር እዩ ይሰርሕ ነይሩ ማለት እዩ። ከምኡ እውን ብዙሕ ኣብቲ ገድሊ ኣዝዮም ሃገራውያን ዝኾኑ እንዳቐንፀለ እዩ መፂኡ እቲ ገድሊ ካብ መጀመሪኡ እንተሪኢኻ ኣብ ጀብሃ ኹን ኣብ ሻዕብያ ኹን ሃገራውያን ዝብሎም ሓለፍቲ እንዳቐንፀሎም እዩ መፂኡ። ሕጂ ብሓፈሻ እቲ ገድሊ ክግለፅ እንተኮይኑ ግን እቲ ኣብኡ ዝነበረ ተጋዳላይ ንህዝቡ ንርእሱ ተሰዊኡ ንህዝቡ ከዓ ከምዚ ትብሎ ዘለካ ራእይ ነይሩ። ኣብ ዲሞክራስን ሕግን ዝሰፈና ኤርትራ ንከምፅእ ይቃለስ ነይሩ። ዕድል ኣይገበርናን ግን እቲ መሪሕነት ጥዑይ ኣይኮነን። ኣብዚ ደረጃ እዚ ከዓ በፂሕና ኣለና። ሕጂ ነዚ ቃልስና ከ ከምኡ ዓይነት ብጃምላ ምዝራብ ክንዲ ፈላሊና ማለት እቲ ውፅዕን ዝተጠልመን ዝጠለመን ኣብ ሓንቲ እቲና ክንዲ ንዛረብ ሲ ፈላሊና እንተ ንዛረበሉ ዶ ኣይምሓሸን ንምባል ኢለ ዘምፃእኮ እዩ። ምክንያቱ ፈላሊና እቲ መሪሕነት ኢልና እንተ ኣቢልና ፅቡቅ እዩ። ንኩሉ ተጋዳላይ ግን ኣብ ሓደ ቁራዕ እቲና ክንዛረብ ግን ቁናዕ ኢለስ ኢልካ ትኣምን ዲኻ? ኖ፣ እቲ ተጋዳላይ ደኣ እሞ እንታይ ማስ እንታይ ኣሎ መለከ? እዚ ተሰሪሑሉ እዩ ወዲ ሃብተ። ኣነ ማዓርፍ እቲ ተጋዳላይ ንኣብነት ኩሉ ተጋዳላይ ካብቲ ዝነኣሰ ክሳብ እቲ ዝለዓለ ዝነበረ ብጀካ እቲ ላህመት ገዲፍካ እቲ ናይ እዚ ሕጂ ኣብ ዝለዓለ ኮይኑ ክሳይ ዘብል ዘሎ ማለት እዩ። እምበር ብምሉእ ሃገራዊ እዩ እቲ ህዝቢ ተጋዳላይ ናይ ህዝባዊ ግንባር ካብቲ ዝተሓተ ክሳብ እቲ ዝለዓለ ብጀካ እዚ ህግደፍ እቶም እስያስን ከባቢኡን ዘሎ ማለት እዩ። ካልእ ምእንቲ ሃገር ዝተዋደቀ ምእንቲ ንናፅነት ከማን ኣትዩ ሲ ከምዚ ንነብሱ ክሳይ ክገብር ከም ኣይነበረን። ኣነ በጃ ክሓልፍ እሞ እቲ ዝመፅእ ዘሎ ወለዶ ንሱ ንክቐስን እዩ እቲ ክሳይ ነይሩ። መብዛሕትኡ ተጋዳላይ ኣስመራ ኣትዩ ኣስመራ ክርኢ ኣብዚ ሕጂ ዘሎ ህይወት ኣብኡ ክበፅሕ ማስ እንድዒ ዘቋምት ነይሩ ገለ ኮይኑ ይስምዓኒ እዩ። ኩሉ በቃ መዋቲ ከምዚ ታሪክ ሰሪሕካ ከመይ ጌርካ ነዚ ዝመፅእ ዘሎ ወለዶ ናፅነት ተምፅእ እዩ ነይሩ እቲ ክሳይ። ሕጂ ግን እንታይ ኣሎ ዳሃብተ ቀስ ብቀስ ንኣብነት 90 ገለ መለን 92 93 ምሽት ተገይሩ ነይሩ ሓደ ግዜ ኣድማ ትዝክር ትኾንካ ተላዒሉ ነይሮም። ካብ ምንታይ ዝተበገሰ ተጋዳላይ ሽዑ ምስ ወኑ እዩ ነይሩ። ምስ ወኑ ክብለካ ከለኹ ቀደም እንታይ ነይሩ? ነፍሰ ፍትወት ኣይነበረን። ብዓብዩ ህይወቶም እንዳበጀው ንሃገር ዝኾነ ከምዚ ዘይበርሃሎም ነገር ተረዲእካ ኣሎ ኣፉ ከፊቱ ዝዛረብሉ ኣብ ኣኼባ ስዲዕ ኢሎም ከምዚ ዝካትዑ ዝነበሩ ተጋደልቲ እዮም። ተረዲእካ ኣሎ ዘይከውን ነገር ክቕበሎ ኣይክእሉን እዮም ነይሮም። ቅድም ብዓብዮም ነፍሶም ህይወቶም እንዳኸፈሉ ሲ ንዝመፅእ ዝኾነ እንተታት ኣብ ግምት ኣይእትውን እዮም። ዝኾነ ከምዚ ጥውይ ዝበለ ሓሳብ ወይ ዘይበርሀ ወይ ዘይነፀረ ነገር እንተ ሃልዩ ከምዚ ኣፍ ልቡ ሃሪሙ ዝዛረብ ሰብ እዩ ነይሩ ቅድም ኣብቲ ግዜ እቲ። እቲ ፅልዋ እቲ ከዓ ክሳብ ድሕሪ ናፅነት ክሳብ 90 ገለ መለን ሲ ነይሩ እዩ። ክሳብ እዚ 90 መቸም ክሳብ እዚ ወራራት ናይ ወያነ ዝጅምር ዋላ በሉ ክሳብ 98 ነይሩ ክኸውን ይኽእል። ብድሕሪኡ ለሚሱ እቲ ተጋዳላይ ዝበሃል ብድሕሪኡ ኻላስ ብኸመይ ማርፍ እቲ ነገር ኣለዎ እኮ ዋላ ሕጂ ብኡ ኣለዎ ዓበይቲ ሓለፍቲ ኣለዉ። እቲ ነገር ዘይወሓጠሎም እዚ ሕጂ ዘሎ ኣብ ኤርትራ ዝፍፀም ዘሎ በደላት ዝፍፀም ዘሎ ኣደራዕ ዘይቅበሎ ሰባት ኣለዉ። ግን ዓቕሚ የለን። ሎሚ ከምቲ ናይ ቀደም ዝዘልል ዝነጥር ኣይኮነን። ትረኽቦ እሱ ማዕረ ክንደይ መራሕቲ ክፍለ ሰራዊታት ኣለዉ። ነዚ ነገር እዚ ሲ ዘይቅበሎ ብጭቕ ብጭቕ ዘብሉ ሰባት ኣለዉ። እዚ ናይ ሎሚ ህዝባዊ ግንባር ኣይትረኡ፣ እዚ ናይ ሎሚ ክሳይ ኣይትረአ። ህዝባዊ ግንባር ቀደም ከምዚ በጃ ህዝቢ እዩ ነይሩ፣ ቀደም ከምዚ እዩ ነይሩ። እዚ ናይ ሕጂ ምናልባት ብግዜ ገለ ከምዚታት ኣሎ። ዋላ እሶም ኣይወሓጠሎም እዩ ኣለዉ። እቶም ሃገራውያን ኣብኡ ዘለዉ ካብቲ ሓለንጊ ናይ ሻዕብያ ዝደሓነ ማለት እዩ፣ ካብቲ ሓለንጊ ናይ ህግደፍ ዘይተኣስረ፣ ዘይተረሸነ፣ ዘይተቐንፀለ እንተ ኮይኑ እሕ እንዳበለ ዝነብር ኣሎ ህዝባዊ ግንባር ኣብኡ ተጋዳላይ። ካብቶም ክንደይ እምባን ኩርባን ዝሰገሩ፣ ክንደይ ታሪክ ዝፈፀሙ። ግን ዓቕሚ የለን። ሎሚ ሱቕ ኢልካ ጥራይ ምቕባል እዩ። ያ፣ ፅቡቅ ኣለኻ ሲሙ፣ ጅማ ሓወይ። ዝኾነ ህዝባዊ ግንባር ከምቲ ኣብ ዝሓለፈ ዝገበርናዮ መጀመርያ ንተጋደልቲ ይጠልዩ፣ እቶም ኣባላት ናቱ ይጠልዩ። ድሕሪኡ ከዓ እቶም ቤት ትምህርቲ ሰውራ፣ እቶም ካልኦት ማለት እዩ፣ ኩሉ ሓፋሽ ውድባት ኩሉ እዩ ተጠሊሙ። ድሕሪኡ ብምሉእ ናብ ህዝቢ ኤርትራ ልሒሙ ማለት እዩ። ናብቲ ሃገር ሙሉእ ኣብ ደረጃ ዘለናዮ ከዓ ወዲቕና ማለት እዩ። ካልእ እንታይ ሕቶ ኣላ እዚኣ? ክሳብ 1993 ክሳብ ሚያዝያ ዝነበረ ኩነታት ባንዴራ ኤርትራ እዛ ሰማያዊት እያ ነይራ። ዋላ ኣብ ቤት ትምህርትስ ንዓይና መዝሙር ዘሚርና ንሰቕላ ነይርና ማለት እዩ። ሕጂ ዋላ ኣብ መንነት እውን ክሳብ ሕጂ ኣላ። እቲ መንነትናስ ብምሉእ ብኣይ ዘሎ። ሕጂ ኣብዚ እንታይ ዝብል ናይ ደገፍቲ ህግደፍ ግን ኣሎ፣ ነታ ሰማያዊት ሒዝካሲ ከምዚ ደይ ሃገራዊ ምዃንካ ናይ ጀብሃ እዮም ከዓ ዝብልዋ። ጀብሃ ስለምንታይ ተጠቒማትላ? እታ ናይ ሃገራዊት ስለ ዝነበረት እሳ ከም ናይ ሃገር ብባይቶ ቆይማ ስለ ዝነበረት ንዓኣ ከዓ ስለ ዝወረደት ግድን ንዓኣ እቲ ናፅነት ዝጀመረ ቃልሲ ንዓኣ ንምምላስ እዩ። ክብሪ ናታ ንምምላስ እዩ። ንዓኣ ሒዞም እዮም ከዓ። ህዝባዊ ግንባር ግን ድሕሪ 93 ባዕሉ በቲ ብናይ ህዝቢ ኤርትራ ጠለብ ዘይኮነስ ባዕሉ በቲ ህዝባዊ ግንባር ነታ ኣርማ ናቱ ኣብኣ ገይሩ ነታ ኣርማ እቲኣ ታሽሙ ጥራይ ቀይርላ ማለት እዩ። እታ ኣውሊዕ ገይሩ ከም ባንዴራ ኤርትራ ኢልና ማለት እዩ። ሓደ ህዝባዊ ግንባር ዝወሰኖ እዩ። ባይቶ ናይ ኤርትራ ዝወሰኖ ኣይኮነን። ባይቶ ናይ ህዝባዊ ግንባር ዝወሰኖ እዩ። ስለዚ ኣብዚ እንታይ እዩ ርእይቶኻ? ሓቂ ድዩ ክሳብ 93 ብኡ ትኸይድ ነይራ? እታ ባንዴራ ሲ ከም ሃገራዊት ወይ ህግደፍ ንባዕሉ ንዓ እዩ ከም ታሽሙ ሂቡ ጥቀመላ ነይሩ፣ ከም ሃገራዊት ማለት እዩ። እቲኣ ናይ ናቱ ናይቲ ሰልፊ ትምልከት እውን ብጎና ነይረ። ክልቲኤን ኢና ኣብ ቤት ትምህርቲ ነይረን፣ ኣብ ዝኾነ ቤት ፅሕፈት ነይረን ማለት እዩ። ስለዚ ናይ ጀብሃ ጥራይ ድያ ዋላ ከመይ እያ እቲኣ ሰማያዊት ባንዴራ? እሱ እንዲ ዝገርመካ ወዲ ሃብተ፣ ሕጂ ናይ ህዝባዊ ግንባር፣ ናይ ቀደም ህዝባዊ ግንባርን እዚ ዘሎ ህግደፍን ሰማይን ምድርን እዩ ንብለሉ ግዜ ሲ እንታይ ኣሎ መስለካ? ብዝኾነ ከብድን ሕቆን እዩ እቲ ህይወት ዝኸፍልሉ ዝነበሩ ተጋደልቲ ብሓፈሻ እዚ ህዝቢ ኤርትራ ብዓብዩ ማለት እዩ። እቲ ዘሕለፎ ከርተት፣ እቲ ዘሕለፎ ክሳይሲ ነቲ ክብሪ ናይ ሃገር ንምሕላው ወይ ነቲ ክሳይ ንምግባር እዩ። ሻዕብያ እውን ንቐደም ማለት እዩ፣ ህዝባዊ ግንባር እቲ ናይ ቀደም ተጋዳላይ ብምሉእ ማለት እዩ፣ እቲ ዕላማ እንታይ ነይሩ? ንሪሙን ነቲ ሃገርን ንናፅነት ከም ዝበልና ማለት እዩ። እዚ ሕጂ ዘሎ ህግደፍ ግን እንተሪእና ኣንፃሩ ኮይኑ ማለት እዩ። ብምሉእ ነቲ ባህልታት፣ ባህልን ልምድን ናይቲ ሕብረተሰብ በኪሎ ተረዲእካ ኣሎ። ኣብቲ ኩሉ ሕብረተሰብ ናይ ኤርትራ ማለት እዩ። ነቲ ታሪክ ረጊፁ ካልእ ሓድሽ ታሪክ ከምፅእ ምሻ ኣለካ። እንደ ኣነ ሓደ ግዜ የጠራጥረካ እዩ። እንታይ ቀደም ሕጂ ንኣብነት እቲ ኩሉ ክብርታት ዝበሃል ናይ ኤርትራ ሪኢኻ ኣለኻ፣ ኣንፃሩ እዩ ክሳይ ዘብል ዘሎ እዚ ስርዓት ማለት እዩ። ኣብነት ሕጂ እዛ ባንዴራ፣ በቲ ባንዴራ ንጀምር። ባንዴራ ከምዛ ዝበልካያ ባንዴራ ሕጂ እታ ኣውሊዕ እያ ነይራ። እዛ ኣውሊዕ ከዓ ናይ ጀብሃ ኮነት፣ ናይ ሓደ ኮነት፣ ናይ ገለ ኮነት፣ ናይ ህዝቢ ኤርትራ እቲ ከም ዘፅደቆ ክሳይ እታ ኣውሊዕ ማለት እዩ። ኩሉ ህዝቢ ኤርትራ ብሓደ ኮይኑ ዘቆሞ ሃገራዊ ባይቶ እሶም ዘቆምዋ ኣውሊዕ እዚኣ። ኣሃ፣ ኣብዚ ናይ ፌደሬሽን ከዓ ምስ ወረደት እቲ ፖለቲካዊ ምንቅስቃስ ዝነበረ ናብ ብረታዊ ቃልሲ ምስ ጀመረ ነታ ባንዴራ ንክብል እዩ ተዋዲቁ እቲ ሰብ ነዛ ኣውሊዕ ማለት እዩ። ሕጂ ከም ዝበልካ እዚ ሓድሽ ወለዶ እዚ ኮነ ኢልካ ዝተፃዕረሉ እንድዩ ብህግደፍ። ነቲ ሰብሲ ከመይ ጌርካ ታሪኹ ነቲ ዝሕብን ታሪኽሲ ከም ተሓፍረሉ ገብሮኻ ማለት ተረዲእካ ኣሎ። ዘይተገብረ ነገር ኣብ ሓንጎልካ እትዮም ሳክት ክሳይ እትውልካ ብድሕሪኡ ነቲ ሓቂ ከም ሓሶት ወይ ነቲ ቁኑዕ ከም ጌጋ ከም ባዕልካ ምሻ ኣለካ ከምኡ ገብሮ። ሕጂ እዚ ሓድሽ ወለዶ ሓላፍነት ናትና ኮይኑ ይስምዓኒ። ወዲ ሃብተ ንኣብነት ኣብዚ ክሊ ዕድመ ናትና ዘሎ ብምንታይ ተልካ ንሕናሲ ንክልቲኡ ክሳይ ዝረኣና ኢና፣ መግዛእትን ናፅነትን ኣብ መንጎ እቲ ድልድልሲ ንሕና ኢና። እዚ ናትና ምሻ ኣለካ ካብዚ ናትና ዕድመ ንላዕሊ እሱ እዩ ዝፈልጥ እቲ ናይ ኤርትራ ኣቃውማ ወይ እቲ ዝነበረ ዝሓለፈ ታሪክ ማለት እዩ። ሕጂ ንኣብነት ናይ ጀብሃ ይብሉኻ ከም ዝበልካያ እስከ ድሓን መጀመርያ ናይ ጀብሃ ድያ ናይ መን ክትፈልጥ ተኮይንካሲ ሓደ መንነት ተለካ እታ መንነትካ እስከ ረኣያ። ኣብቲ መንነት ሲ ዘሎ እንታይ ዓይነይቲ ባንዴራ እያ በሎ። ሓደ ኣብታ ናይ 90 እዚ ረፈረንደም ዘድመፁላ መንነት ማለት እዩ፣ ክሳብ ሕጂ ዘላ መንነት ባንዴራ እዛ ሕጂ ዘላ ባንዴራ ኣይነበረትን፣ እታ ኣውሊዕ እያ ነይራ። ካልእ ኣስመራ ክኣትዉ ከለዉ መጀመርያ እዚ ከተማታት ዝተሓረረሉ በዓል ኣፍዓበት በዓል ባፅዕ ስቲል ክሳብ ኣስመራ ዝኣትዉ ህዝቢ ኣስመራ ብኸመይ ተቐቢሎም? እቲ ባንዴራ ዓይነይቲ ባንዴራ ሒዙ እዩ ተቐቢሉ እቲ ወይ እቶም ተጋደልቲ ዝኣተዉ ነስመራስ ዓይነይቲ ባንዴራ ሒዞም እዮም ኣትዮም? እታ ኣውሊዕ እዮም ሒዞም ኣትዮም። ናይ ጀብሃ ኣይኮነትን እዚኣ፣ ናይ ሃገር እያ። ሕጂ ብገለ ከማን ኣለዉ ተጋደልቲ እዛ ባንዴራ ናይ ውድብ ወይ ከዓ እዛ ባንዴራ ውድብ እዛ ኣርማ ዝመፃትሉ ግዜ ሲ ኣብቲ መጀመርያ ዝተቀላቀለትሉ ኣለዉ መዓት ገዳይም ተጋደልቲ ማለት እዩ። ዝክርዋ እዮም። መጀመርያ እዛ ባንዴራ እዚኣ ክትመፅእ ከላ ሲ ኣብ ኣኼባ ከምዚ ተቃውሞ ጌርና፣ ስለምንታይ ባንዴራ ናይ ኤርትራ ሲ ኣውሊዕ ዶ ኣይኮነትን? ስለምንታይ እዛ ባንዴራ እዚኣ ናይ ምንታይ እያ? ብኸመይ መፅያ? ገለመለ ኢሎም ገልታዕታዕ ምስ ገበሩ እቲ ተጋዳላይ ምስ ወኒ ከም ዝብለካ ዘለኹ ዝነበረ ማለት እዩ። ህይወቱ እናኸፈለስ ንኻልእ ዝሓንከሉ ጉዳይ ኣይነበረን። ዋዕዋዕ ምስ ኮነ እንታይ ኢሎሞም ሽዑ? እስያስ ከ ኣስተውዒልካሉ ትኾንካ ኣሚን ወይ ከዓ እንታይ ባህሪ ኣለዎ መስለካ ሰብኣይ? ነቲ ነገር ከም ገለ ገይሮም ክብድ ኢሉ የምፅዎ። ተረዲእካ ኣሎ? ከምዚ ፅልዋ ወይ ከዓ እቲ ሪኣክሽን ናይቲ ተጋዳላይ ይኹን ናይቲ ሕብረተሰብ ንኽርእዩ የምፅዋ። እቲ ህዝቢ ዋዕዋዕ ምስ በሎ፣ ኦ፣ ከምኡ ይኮነን፣ ንሕና ንፈተና ኢና ጌርና፣ ተዘይደለኹም ከዓ ድሓን ክነቋርፃ ንኽእል ኢና። ከምዚ ኢሉ ተረዲእካ ብድሕሪኡ ሲስተም ቀይሩ ከምዚ ናይ ነፋሒቶ ሕብሪ ቀይሩ እዩ ዝመፆም ብካሊእ ሜላ። ሕጂ እዚኣ ምስ መፀ እዛ ባንዴራ እዚኣ ተቃዊምና ገለ ብሉኻ ተጋደልቲ። ተቃዊምና ግን ሽዑ እንታይ ኢሎሞም? ደሓን እቲኣ ባንዴራ እኮ ኣላ፣ እታ ሓቀኛ እዚኣ ኣውልዕ ባንዴራ ናይ ኤርትራ እያ። እዚኣ ግን ናይዚ ውድብ ኣርማ እያ። ዝኾነ ሰልፊ ከዓ ናቱ ክስታይ ክህልዎ ስለ ዘለዎ ናይዚ ገድሊ ከዓ ናይዚ ውድብ ከዓ ናይ ህዝባዊ ግንባር ከዓ ናትና ክስታይ እዚኣ ኣርማ ናትና እያ ኢሎሞም። ተረዲእካ ኣሎ? ብድሕሪኡ ክሳብ ዝተስዓን ገለን ኣነ መኣስ ከም ዝመፀት እዛ ባንዴራ ብልክዕ ኣይዝክራን እየ። እዛ ሕጂ ዘላ ብኸመይ ወሪዳ ብሰላሕታ ድያ ከመይ ከመይ ከምኣ ገይሮማ ነይደኖ። ሃንታ መኣስ ኣብቲ ወሪዳ? ሃንደበት ናይ 93፣ ኣብቲ ናይ 93 ሪፈረንደም ምስ ተገብረ ማለት እዩ። ኣብኡ እኳ እዮም ሃንደበት ሸዓይና ርኢናያ እታ ባንዴራ ውድብ ሕቡራት ሃገራት ተሰቒላ ማለት እዩ። ካባ እንታይ ሽሙ ኮይና ሕጂ እዚ ቅድሚ ነቲ ታሪክ ነቲ 93 ማለት እዩ። ሽዑ 93 ኣይነተን ተሰቒላ ወዲ ሃብቶም። እሳ እቲኣ ምሽ ሬፈረንድም ጌርና፣ ሬፈረንድም ተገይሩ ሽዑ ነዛ ባንዴራ እዚኣ ሂቦሞም ኣብ ውድብ ሕቡራት ሃገራት ኣብቲ ታሽሙ ክስቀል ከላ ማለት እዩ። ካብኣ ተቐይራ። እንዳ ኣነ መቸም ብኸመይ ከም ተቐይረት እምበር ኣይዝክር። ሰቕልዋ ከለዉ ከምኣ ካብኣ ጀሚሩ ሽዑ ኣቢሎማ ማለት እዩ። ብኸምኣ ኣነ ዝፈልጣ፣ ጌጋ ተለዎ ከዓ ድሓን ሰማዕትና ክእርሙና ይኽእሉ እዮም። ቀጻሊት ሕቶ፣ ካብ 1994 ክሳብ 1997 ዝነበረ ኣብ ኤርትራ ማለት እዩ ብዙሓት ኣመንቲ ምስልምና ብሽም ብምስምስ ናይ ሓምሻይ መስርዕ ተባሂሎም ጸኒቶም እዮም። ገለ ንፈልጦም ሰባት እውን ኣለዉ ኣብቲ ከባቢና ማለት እዩ። ሕጂ እስኻ ትፈልጦም ኢኻ ዝብል ግምት እዩ ዘለኒ። ምስክር ከም ንዕኦም ጌርና ነቲ ወፅዕኦም ክንገልፅ ፅቡቅ ኮይኑ ይስምዓኒ እሞ ብዛዕባ እዚ ዘለካ ኣፍልጦ ከመይ እዩ? ከምኡ ዘበሉ ሰባት ትፈልጥ ዶ? ብሓፂሩ ኣብቲ ዓድና ንምፃእ እሞ ንኣብነት ሕጂ ሽዑ እንታይ እዩ ዝበሃል ነይሩ ወዲ ሃብተ? እዚ ናይ 94 ጃምላዊ ዝነበረ ቤት ማእሰርቲ ወይ ጃምላዊ ከምዚ እንታይ ዝበሃል ምግፋፍ ከይትብሎ ምግፋፍ ኣይኮነን። ከምዚ እዚ ብግዜ ደርጊ እንደ ኣነ ብኸምኡ ብግዜ ደርጊ ከማን ሰሚዐ ኣይፈልጥን። ማሲ መዓት ሓፋሽ ውድብ ነይሮም ናይ ህዝባዊ ግንባር ይኹን ናይ ጀብሃ ተሓባበርቲ ውሽጢ ደርጊ ኮይኖም ዝሰርሑ ዝነበሩ ማለት እዩ። ብሌጋል ውሰዱ ተረዲካ ኣብ ቤት ፍርድን ገለ መለን ገለን ከይዶም ከዓ እቲ ገበኖም ይንገር ነይሩ። ዋላ ስድራ ቤቶም ገለ መፅኦም ነይሮም መስለኒ እንተዘይተጋግየ። ኣብ ኲናት ዝተማረኹ ከማን ኣበይ ከም ዘለዉ ቦትኦም ፍለጥ ነይሩ። ኣብ ብረት ሒዞም ኣንፃር ደርጊ ዝቃለሱ ዝነበሩ ኣብ ኲናት ተማሪኾም ሕሰቦ ሕጂ ደርጊ ክርሽኖም ይግብኦ። ኣንፃሩ ብረት ዓጢቖም ንዝመፁ ኲናት ዝሓዞም ክርሽኖም ይግብኦ። ደርጊ ሒዙ ግን ኣብ ቤት ማእሰርትታት በዓል ኣለም በቃኝ በዓል ወላ ኣብ ሰምበል ከይተረፈ ማርያም ግቢ ገለ ዝበሃል ነይሩ። ከምዚታት ኣብኡታት ገለ ኣብኡ እሱራት ነይሮም ብምሎም ዘይብፃሕ ዘይፍረድ ክሳይሲ ነበረ መስለኒ። እዞም ብ94 ዝተወስዱ ግን ብሽም እንታይ መስለካ ጉልባብ ብሽም ሓምሻይ መስርዕ ጀሃድ ገለ ገለ እንዳበሉ እዮም ክሳይ ኣቢሎሞም። እዚ ከዓ ኮነ ኢልካ ነቲ ሕብረተሰብ ሓደ ኣብ መንጎ እቲ ሕብረተሰብ ከምዚ ምሽ ኣለካ ምትፍናን ከምዚ ኣስላማይ ክሳናይ ገለ ከምዚ እንታይ ማስ ሽዑ ትዝክርቶ ነርካ። እዞም ኣስላም ከምዚኦም ከምዚኦም ገመታት ገለ ገለ ከምዚ ደልዩሎ ገለ መለ በሃል ነይሩ ነዞም ናይ ጀሃድ ገለ ማለት እዩ። ሕጂ ንሕና ጀሃድ ኣይንፈልጦ ኢና። ንኣብነት ወዲ ሃብተ እቶም ዝተኣሰሩ ኣብቲ ከባቢና ዝነበሩ ትፈልጦም ኢኹም። ዝኾነ ብዛዕባ ፖለቲካ ኣምር የብሎም። ኣምላኽ ማለት ብህይወት ተለዉ ኣምላኽ ኣገላግሎም ካብቲ ቤት ንጥቀሶም እስኪ ፅቡቅ እዩ ስም ምጥቃስካ። ኣስማቶም ንጥቀሶም እቶም ፍሉጣት እዮም። ኣብቲ ከባቢና ዝነበሩ ኣቦይ ስዒድ ነይሩ፣ ኣቦይ ኖር ሓሙዶ ነይርካ ምስ ወዲ ሓዉ ማለት እዩ። ምስ ማሕሙድ ወዳስ ወዳስ ወላ ሓንቲ ብዛዕባ ፖለቲካ እንታይ ወላ ሓንቲ ኣምር የብሎምን እዚኦም። በዓል ኣብዱልቃድር ነይርካ፣ ሸኽ ኣብዱልቃድር ወዲ ሸኽ በኺት ኣብ ረንቃ። ኣብ ረንቃ። እዚ ሕጂ ማስ እንደ ኣነ ሕጂ ምናልባት እስከ ድሓን ሸኽ ኣብዱልቃድር ሸኽ ስለ ዝኾነ ከምዚ ኣብቲ ዓዲ የቕርእ ስለ ዝነበረ ስግድ ገለ ስለ ዝነበረ ብኸምኡ እስከ ጠርጢሮሞ ንበል ድሓን እምበር ወላ ተጠርጢርካ ጭብጢ ምፂኻ ክትፈርዶ እዩ ዝግባእ። በዓል ኣቦይ ኖር ግን በዓል ወዳሲ ኣቦይ ኖር እንታይ ህዝባዊ ግንባር እንታይ እዩ ጀብሃ እንታይ እዩ ገለ ሓቲትካስ ክምልሰልካ ረበና ማሲ ድሓን ይሃሉ ኩሎም። ብዛዕባ ፖለቲካ ከምዚ ሰሪሕካ ንገዛኻ ምእታው እምበር ካልእ ዋላ ሓንቲ ብዛዕባ ፖለቲካ ኣምር የብሎምን። ተረዲእካ? ሕጂ እንታይ ድዩ ኣብ ፖለቲካ ኩሉ ግዜ ንሓደ ንፁህ ሰብ ንዑ በጃ እንዳገበርካ እንዲኻ ካልእ መክሰብ ክሳይ ተብል። ሕጂ ድሓር እቶም ከምኡ ዝገብሩ ዝነበሩ ሓደ እቲ ንኣብነት ጀሃድ እንታይ ይገብሉና? ጀሃድ ኣብ ኤርትራ መፂኦም ክሳይ ዝገብሮም ኣብነት ሕጂ ኣብዚ ከባቢና ንሕና ንፈልጦ ተረዲእካ ኣሎ። ፈንጂ ተኺሎም በዚ ናይ በዓል ንሕና ኮፍቲ ከባቢና ብዙሕ ኣይኮነን። በዚ ናይ በዓል ሃበሮ ብጋሽ ባርካ ይኹን በዚ ናይ ሳሕል ገለ መለ ፈንጂ ገይሮም ከምዚ ገይሮም ኣብ ሓደ ቦታ ከምዚ መፂኦም ተኽሲ ገይሮም ገለ በሃል ተረዲካ። ግን ኩላ ሻዕብያ ትገብሮ ዝነበረት ተጋሎ ነቲ ሕብረተሰብ ኣንፃር ምሻለ ከራዕዲ ንምፍጣር እዩ ዋላ እንታይ ኣነ ኣይሳይብኒ። እቶም ጀሃት ኮይኖም ዝቐትሉ ዝነበሩ ተረዲካ ህዝባዊ ግንባር እዮም። ፍሉይ ኣሃዱ ናብ ፍሉይ ቦታ ወሲድካ ጭሕሚ ከም ዘዕብዩ ገለ ጌርካ ተረዲካ ኣሎ። እቲ ሲስተም ጀሃት ከመይ ይገብሩ ገለ ማለ ገለ ከምዚታት ገለ ምሻለካ ከምዚ ኮይንካ ከምዚ ድራማታት እዩ ነይሩ። ከምዚ ድራማ ጌርካ ኣብ ሓጋ ዝመፁ ንክልተ ሰብ ይቐትሉ ተረዲካ ኣሎ። ሕጂ ንኣብነት ኣብዚ ናይ በዚ ናይ ሓመልማሎ ማለት እዩ ዘጋጠመ ነይሩ ሓንቲ ነይሮም። ንኣብነት ከምዚ ሕጂ ተጋዳላይ ዝነበረ ናይ ሻዕብያ ሳብ ዓዲ ከሎ ፍሉጥ እንድዩ ኣብ ግዜ ደርጊ ምሽ ወዲ ሃብተ ወዲ ክሶስ እዩ ምስ ህዝባዊ ግንባር ኣሎ። ሕጂ ልክዕ ከዓ ጀሃድ ነይራ እንድያ ነይራ፣ ግን ኣብ ኤርትራ ማዕረ ከምኡ ሓይሊ ነበራ፣ ናብ ውሽጢ ኣትያ ከተጥቅዕ ገለ ዓቕሚ ነበራ። ምናልባት በዚ ናይ ተሰነይ ፋንኮ ገለመለ ገለ የጥቅዑ ነይሮም ክኾኑ ክእሉ፣ ግን ማዕረ ክንደይ ንውሽጢ ኤርትራ ኣትዮም ክሳይ ክገብሩስ ዝኽእሉ ይነበሩ። ግን ሕጂ ኣፅኒዖም ሻዕብያ እንታይ ገይሮም መስለካ? ኣብ በዓል ኣብ ሱዳን ወታደራት ናይ ጀሃድ በዓል መን ኣሎ፣ ወዲ መን ኣሎ፣ ወዲ መን ኣሎ ገለ ተፀኒዑ ተረዲካ ኣሎ። ሕጂ ነቲ ሕብረተሰብ ፍሕፍሐ ንክእትውሉ እንታይ ገብሮ? ኣብ ሓመልማሎ በዚ ናይ በዓል ዋዝንተት ገለ መፅኦም ማለት እዩ። ክልተ ሰለስተ ሰብ ይቐትሉ። እቶም ጀሃድ ተባሂሎም ብሽም ጀሃድ ሽቅጡ ዘሎ እዛ ሻዕብያ ዝማረቶም ማለት እዩ። ተረዲካ እቶም ስልያ ሃገራዊ ድሕነት ይኹኑ ካልእ ብዘይገድስ መፅኦም ክልተ ሰለስተ ሰብ ይቐትሉ ካብቲ ዓዲ። እቶም ክልተ ሰለስተ በጃ ይኾኑ ኣለዉ። ምምሕዳር ወይ ገለ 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 ኮን ናይቲ ዓዲ ርኢኻ ኣላ። ብኦም እዩ ሕጂ ብኦም ሸቐጥ ኣመሳሚስካ ሽዑ እንታይ ገብሩ? ኣምፃ ቢሎም ነታ ዓዲ ኣኪቦም ንወዲ ክስቶ ወዲ ክስቶ ቀቲልዎ ብሉኻ። ነዚ ምምሕዳር ነቲ ወዲ ሱዳን ዘሎ ተረዲካ ኣሎ። ኣብ ጅሃድ ኣሎ ክኸውን ይኽእል እቲ ወዶም። ነዚ ምምሕዳር ወዲ ክስቶ ቀቲልዎ፣ ነዚ ክስቶ ከዓ ወዲ ክስቶ ቀቲልዎ ገለ ገለ ተባሂሉ ነቲ ሕብረተሰብ ሓደ እንታይ ትገብሮ? ነብሰ ምትእምማን ከም ዘይህልዎ ፋሕፋሕ ገለ ምሻ ኣለካ ንሕድሕዱ ከም ዝናቆት ፅልኢ ከም ዝፍጠር ገለ ትገብር። ሕጂ እሱ እዩ ጅማ ሓወይ። ዝኾነ ፅቡቕ መደብ ነይሩ ናይ ሎሚ ምሸት። ነዚኣ ክነብል ኢና። ሰሰናዩ፣ ልዋም ለይቲ። የቐንየልና። ሰሰናዩ።